እዙይ ድምፂ ፖሊስ ኤርትራ እዩ። ድምፂ ፖሊስ ኤርትራ بهزباو ركبات بوليس إيرترا وتر سنبت كاب ساعة 10 كساب 10 فرقان قدم قطري زغرب كوينو سولس مشهد دحر زينا تقرنيا عب دمፅ حفاشن راديو زاران زدقم مدبيو براديو ساتلايتن مدباتنا أمكتال تركبو كبران سماعت دمፅ بوليس إيرترا كم يكنيهم سمناون نقرب مدبنا جزيو أخيلو إنهون في المالونا كسافت أمام مدبنا مسانك تحبرو بخبر إن عدمكو زينا بوليس كان قدم سلام كمي تغنيوز خبركم سمعتنا نزع للسلالوه سومناوي زينا وشت اهجرن وزعان حزنا لكم قريبنا لنا فلما كندنا تتاتهم نبعلت بيتو بچكانه زقتل طرطور اب تحت قيداتيهم بسرق خاب جزاز تطرطر اب تحت قطر بوليس ويلو عبالات بوليس دم لقيسهم كتورنا هرزة سعبو جيتشت مكينا مس جمل نايموت قدات أوريدو بوليس هندن ود 4 عامات ولدا زقتلت عد 5 غيره كليتو سرق مكينا زركبهم استفلالو يجبنات فتيمو استباله طرطر يقيد بوليس موروكو بغونصاو زرفان استطرطر مرح تاكسي قيدو زخبركم سمعتنا كندنا تفات زيناهم كتكاتاتولو صنيحهم زرزراتو يسعب زينا زغربلكم تسفيت قبل ميكائيل بشوعة تطريق التشحن 14 أبعد حوتان الزوا سنعافة عد حدا هتان نزغونت بعلت بيتو بچكانة زغتله برغت ملس هايلو استباله طرطور عب تحت قيد كم زعتو عزازي مدبر بوليس سنعافة كابيتان تخصة تخلى ندمت بوليس عبزهابو حبريت عفليتهم كابيتان تخصن مسرح افاطات ما جبن املكيتو ابزهابو مبرهي طرطور بعلت بيتو لتجبريل فتوي جبره دق حساب زنبرت له موت ساعه حدا نايليتي مسارح جبن بتر تتقيمو ابرسا جنباران قطان بچكانه هريمو هيوتا كم زحلفا قليصوم لا حكمنا بعل مويا زركبوم ابالات بوليس تمدبر ابوانو ابوتا فصام جبن كم سرخبو وسيخو زنصره كابيتان تخصه طرطور دحر مقيادو ريسا قداين استدرابيت كم سركب ارديوم طرطور ندرخيت قبناو تكباراتو بزملكت نبوليس ابزهابو قال تخصاصنت كتحو زيله ببوانو اهبا كابز نبركو گنزب كتهبنا حتيتيا مس ابيتني بز وسدكو سقم تختموت كيلا كبل كمز تامنز گلصت عزازي سبات امونغوم نسخصتو زي مرددات بگونصاو اگباب زيكونه بلزبن حقاو اگبابن كفتحو تلابيوم اب كتما عسب اب بينو اوانات مع استفلاليو تكالات سيرو جبنات سرقي خفصم صنح طرطر بمتحبار حزبن بوليسن ب10 شوعه تحساس 2023 ناي مشت اب قيد كم زاتو حلاف مكلخال جبن زوادو باوقي باري ميجر كبروم نگده ندمص بوليس ابزهابو حبريتا گليصوم بتحلاف وسيغو ابزهابو مبرهي طرطر تسفالدت صقاي جبر قال سباله ود 41 عامت نباري قشت زوا ماكل كوينو كاب 6 حدار كساب 15 تحساس 2023 ابزلو غزي كاب 5 تكالات أسات شوعة شحن شوعة 250 نافاق سرق كم زخالة رديوم طرطور تسفالدت بزي كازوم ستقص جبنات أقدمون بتمساسالي جبنات جزا سيركا سرقين خلت تجزية تقيدو من باروز جلسة حلافي كاب حلوف جيبو خمهر بزي مخالو داغماي نابز جبن كملس كم زخالة حبيرو أموداتا ميجر كبروم من سيات كاب أب جبنات سرقين نفسهم كعويلو أبزخلو تمرتن سرحان كوافرو بملباو حزبي أب التحازا جنزبون نبروتن تنكاغ خزوتر مخيروم اب سنبل اب تحت چنفر من محدارم فاينانسن بوليس ايرترا بمخان كابز مهارو زلو تمهارو 34 زوريان كالوت ابالات بوليسن بزتكا ادم زي تتكا هيوت ندحن بزبل تيما دم كم زلگسو تگليصو اتستغايده غوسغواس ناي حدا معالتو خوينو بمتحبار هاغراو محبر ولنتاويان لگس دم ايرتران كوميتي لگس دم ماكلاي بيت صحفت بوليس ايرتران كم استوحبه ابال كوميتي لگس دم بوليس ايرترا تخليت اسملاش حبيروم
ንሱ ወሲኹ ዞም ደም ዝለገሱ ተማሃሮ ዳግማይ ናይ ሃገራዊ ምርመራ ፈተና ማትሪክ ክፍተኑ ዕድል ረኺቦም ዝመሃሩ ዘለዉ ኮይኖም ብዝሒ ዝለገሱ 66 ክኾኑ ከለዉ ካብኦም 4 ኣባላት ጨንፈር ምምሕዳርን ፋይናንስን 2 ድማ ካብ ወሃቢ ደገፍ ኣሃዱ ጨንፈር ምክልኻል ገበን ምዃኖምን ክሳብ 72 ኣሃዱ ደም ከም ዝለገሱና ረድዩ ኣብ መወዳእታ ገለ ካብቶም ደም ዝለገሱ ተማሃሮን ኣባላት ፖሊስን ደም ምልጋሶም ሕጉሳት ምዃኖም ብምግላጽ ደም ናብ ድሕነት ዜጋታትና ልዑል ኣስተዋጽኦ ክሳብ ዝሃለዎ ንቐጻሊ እውን ክንልግስ ድልዋት ኢና ክብሉ ገሊጾም ኣብ ከባቢ ኬሩ ዞባ ጋሽ ባርካብ ዘጋጠመ ግጭት መኪና ምስ ገመል ኣብ ልዕሊ ተሳፈርቲ ናይ ሞት ከቢድን ቀሊልን ጉድኣት ከም ዝወረደ ተሓቢሩ ካብ መደበር ፖሊስ ፎርቶ ሳዋዝ በጻሕና ጸብጻብ ከም ዘነጽሮ ብ9 ጥሪ 2024 ተኸሳሲ ደበሳይ ኣስመሮም በታ ዝመርሓ ዝነበረ ቁጥር መለለያ ER 1B 8189 ዝኾነት ቶዮታ ሃይሉክስ 14 ሰባት ኣሳፊሩ ካብ ከረና ፎርቶ ሳዋ እናተጓዓዘ ኣብ ጥቓ ኬሩ ምስ ገመል ተጋጩ ናይ ምግምጣል ሓደጋ ከም ዘጋጠሙ ሓቢሩ كم سعبينو قبل على ود 52 عامت علي قنبت علي موت اب كالوت تسافرت دما قليلن كبيدن مقسلتي كم زسعبه وسيغ زتقست حبريتا زموت جمل حويس قبل على نبرت ناي 79 شحن عفعنوت كم زورده عرديوم تنكت حدقا قبو تنقاقن اقالبون زيبلو نهار زسعبه مخانوس قلص مدبر بوليس فورتو سوا اب كلاقول قاش باركاب بخطر نهار مقعز لموتور يخون بمهلاو مرحت مكاين دحنتهم من دحنت تسافرتهم من حالهم بهدات كمرحو بمتحسساب قابلنا بن صرغان السغاغرو አጋርን እንስሳታትን ቀዳምነት ይቦም ኩጓዓዙ አዘኻኺሩ بزيكازي ب16 ጥር 2024 ሰዓት 9:50 ቅድሚ ቀትሪ ኣብ ሓዝሓዝ ጥቓ ካምቦ ፖሊስ ብዘጋጠመ ሓደጋ ዓረብያ ፈረስ ሞት ሓንቲ ኣደ ከም ዘጋጠመ ፖሊስ ትራፊክ ዞባ ማእከል ንድምፂ ፖሊስ ሓቢሩ ነቲ ሓደጋ መልኪቱ መርማሪ ሓደጋ ሮቤል ሚካኤል ኣብዛሃቦ መብርሂ 18 ዝዕድሚኡ ተኸሳሲ ሳይሞን ኢዮብ ቁጥር ሰሌዳ ZMKC ባዶ 2 ባዶ 1 ዓረብያ ፈረስ ብዘይ ውሑስ ኣገባብ ኣብ ጎልጎል ገዲፉ ድሕሪ ምኻዱ ነቲ ዓረብያ ዝጎትት ፈረስ ነፊጹ 70 ዓመት ንዝዕድሚን ወይዘሮ ዝፋን ሃይለ ገጪ ንሞት ከም ዘቃልዕን ገሊጹ አሞዳታት መርማራ ሓደጋ አሉታው ሳዕቤናት መንፋጽ ፈረስ ቀሊል ከም ዘይኮነ ጠቂሱ ኩሎም ኣብ መምራሕ ዓረብያ ፈረስ ተዋፈሩ ሰባት ፈረሶም ኣብ ንጡፍ ስራሕ ኣብ ዘይህልወሉ እዋን ብጽኑዕ ከም ዝተኣስረ ከረጋግጹ ከም ዘለዎም ኣዘኻኺሩ ዝኸበርኩም ሰማዕትና ዜና ውሽጢ ሃገሪኩም ክትከታተሉ ጸኒሖም ድሕሪ ዝሓጸር መሰጋገሪ ዜና ወጻኢ ሰብ ፖሊስ እንዲ ኣብ ዞባ ካርናታ ካብ ዝርከብ ሓደ ሆቴል ንወዲ 4 ዓመት ውሉዳ ብምቕታልን ንሬሱ ኣብ ሳንጣ ብምሕባን ገበናዊ ተግባራታ ክትሓብእ ዝፈተነት ጓል 39 ዓመት ጥርጥርቲ ኣብ ትሕቲ ቀይዲ ከም ዘእተወ ሓቢሩ ፖሊስ ተሃገር ብዛዕባ እዚ ጉዳይ ኣመልኪቱ ኣብ ዝሃቦ ሓበሬታ ጥርጥርቲ ንኽትዘናጋዕ ወዲ ሒዛ ካብ ዞባ ጓኣ ናብ ዞባ ካርናካታ ድሕር መምፃ ኣብቲ ሆቴል ከም ዘዕረፈትን ዕረፍታ ወዲኣ ካብቲ ሆቴል ናብ ቤታ ትምለስ ኣብ ዝነበረትሉ እዋን ውሉዳ ምስኣ ብዘይምንባሩ ኣብ ጥርጠራ ፖሊስ ክትኣቱ ከም ዝኽኣለትን ገሊጹ ታይምስ ኦፍ ኢንዲያ ሪፖርትስ ተባህለት ማዕከን ዜና ነቲ ፍጻሜ ኣመልኪታብ ዘርጋሕቶ ሓበሬታ ጥርጥርቲ ካብቲ ሆቴል ድሕሪ ምውፃእ ታክሲ ጠሊባን ንሬሳ ወዳ ብድሕሪ ጽዒናን ኣብ እትጓዓዘሉ ዝነበረት ህሞት ብኣባላት ጸጥታ ተታሒዛ ናብ መደበር ፖሊስ ከም ዝተወስደትን ብዝተገብረ ተፍትሽ ጉዳ ክቃላዕ ከም ዝኽኣለን ጠቒሳ እቲ መርሃ ታክሲ ብፖሊስ ተሓቲቱ ኣብ ዝሃቦ ቃል ዋላ ሓንቲ ኣፍልጦ ከም ዘይነበሮ ምግላጹ ሓቢራ بمسرد ጸብጻባት ፖሊስ ንኣማውታት ቆልዓ ብዝምልከት ድሒሩ ኣብ ዝተገብረ ናይ ድሕረ ሞት ምጽራይ ግዳይ ብጨርቂ ተዓፊኑ ከም ዝሞተን እዚ ድማ ጥርጥርቲ ነቲ ገበን ደይ መደይላ ብዕላማ ከም ዝፈጸመቶኒ ክረጋገጽ ክኢሉ ዘሎ ጥርጥርቲ ኣብ 2010 ተመሪዓ ኣብ 2019 ወዲ ድሕሪ ምቡኳራ ካብ ቅድሚ ቁሩብ እዋናት ኣትሒዛ ምስ በዓል ቤታ ክትጎራፈጥን ንኽትፋታሕ ኣብ መስርሕ መንባራን ንድሕረ ባይታ ኣመልኪቶም ዝወፁ ሓበሬታታት የረድኡ ካብ ለንደን 25 ኪሎሜትር ርሒቓ ብትርከብ ሄመል ሄምፒስትድ ኣብ ዝተባህለት ንእሽቶ ከተማ ስርቂ መኪና ዝርከቦም ዝተፈላለዩ ገበናት ከም ዝፈጸመ ዝተገልጸ ጥርጡር ኣብ ትሕቲ ቀይዲ ከም ዝኣተወ ፖሊስታ ከተማ ሓቢሩ ብመሰረት ዝተዋህበ ሓበሬታት ስሙ ዘይተጠቕሰ ወዲ 23 ዓመት ጥርጡር ብኹጥር ናሃሪ ይጓዓዝ ኣብ ዝነበረሉ ህመት ብፖሊስ ደው ንኽብል ዝተዋህቦ ትእዛዝ ነጺጉ ካሃድም ክብል ምስ ሓያሎ መካይን ከም ዝተላተመ እዩ ዝፍለጥ ጥርጡር ሓደጋ ትራፊክ ድሕሪ ምፍጻሙ ካብ ቀይዲ ንምምላጥ ብእግሩ ካሃድም ፈቲኑ ከም ዝነበረ ዝተቐሰተ ሓበሬታ ኣብ ሓፂር ግዜ ብሄሊኮፕተር ፖሊስ ኣብ ትሕቲ ቁፅፅር ከኣቱ ከም ዝኽኣለ እዩ ዘነፅር ጥርጡር ሕጊ ትራፊክ ብዝጥሕስ ኣገባብ ብናሃሪ ዝመርሓ ዝነበረ መኪና ናይ ስርቂ ኣብ ርእሲ መንባራ ብዝተገብረሉ መርመራ ደም ካናቢስ ዝዓይነቱ ዕፀ ፋርስ ወሲዱ ምጽንሑ ዘረድአ ሓበሬታ ፖሊስታ ከተማ ብትሕሰት ሕጊ ትራፊክ ስርቂ መኪናን ምጥቃም ዕፀ ፋርስን ጉዳዩ ይጻሪ ከም ዘሎ ገሊጾም
ናይ መወዳእታ ዜና ፖሊስ ካዛብላንካ ሞሮኮ ጎነፃዊ ዘረፋ ፈጺሙን ዝበሎ መራሒ ታክሲ ኣብ ትሕቲ ቀይዲ ከም ዘእተወ ኣፍሊጡ ሰመዝ ፖሊስታ ከተማ ኣብ ዝሃብዎ መብርሂ ጡርጡር ኣሕዋት ንዝኾኑ ጓልን ወድን ኣሳፊሩ ዓይን ኣሮዳ ናብ ዝተባሃለት ኣብ ጥቓ ከተማ ካዛብላንካ ትርከብ ዓዲ እናተጓዓዘ ከሎ ኣብ ልዕሊኦም ብዝፈጸሞ ጎነፃዊ ዘረፋ ኣብ መደበር ፖሊስ ተቐይዱ ክምርመር ከም ዝተገብረ ሓቢሮም ንሶም ወሲኾም ቀዳማይ ግዳይ ድሕሪ እቲ ጎነፃዊ ፈተነ ዘረፋ ስፖርቴሎ መኪና ከፊቱ ከምልጥ ከም ዝኽኣልን ሓብቱ ግን ንጎነፃዊ ዘረፋ ከም ዝተቓልዐትን ኣረድዮም ብመሰረት ሓበሬታቶም ሰመዚ ገበናዊ ተሓታትነት ንምንጻር ጡርጡር ኣብ መስርሕ መርመራ ከም ዝርከብ እንተዘይኮይኑ ዘሪፍዎ ንዝበሃል ገንዘብ ይኹን ንብረት ብዝምልከት ዝተዋህበ መግለፂ የለን ኣብ ዓመት 2023 ኣብ ሞሮኮ ዝተመዝገቡ ብዝሒ ገበናት 738,748 ከም ዝነበሩን ምስ ቅድሚኡ ዝነበረ ዓመት ብምንጽጻር ናይ 10 ሚእታዊት ሙጉዳል ከም ዘርኣዩን ዝሕብሩ ጸብጻባት ፖሊስ ብፍላይ ጾታዊ ገበናት ብ4 ሚእታዊት ስርቂ ድማ ብ19 ሚእታዊት ከም ዝነከዮም ዘነጽሩ ዝኸበርኩም ሰማዕትና ነዚ ዕለት ዝተዳለወ ሰሙናዊ ዜና ፖሊስ በዝተፈጺሙሎም ዝተረፉ መደባትና ንሓድገኩም ብወግነይ ሰሰናይ ባርከስ ክቡራ ሰማዕትና ካብ ዝቐፂሉ ዝቐርብ መደብና ምክልኻል ገበን ኮይኑ ኣብ ምጥቃም ምፍራይን ምሻጥን ዓፀፋርስ ተዋፊሮም ምስ ዝፀንሑ ጡርጡራትን መርማር ሓላፊ መርመራ ገበን ካልኣይ መደበር ፖሊስ ነበርን ሓላፊ መርመራ ገበን ፖሊስ ዞባ ማእከልን ዝተኻየደ ቃለ መሕተት ክኸውን ተስፊት ገብረ ሚካኤል ኣዳልይዎ ኣሎ ናብቲ መደብ ንእስነት ፍልጠት እተዓጥቀሉ ሞያታት እተኻዕብተሉ ኮታ መጻኢኻት ትስእለሉ ዝበለጸ ዕድመ ናይ ህይወትና እዩ ንእስነት ብርኪ ከይረዘዘ ዓይኒ ከይፈዘዘ መሰረት መጻኢኻት ተሃንጸሉን እተደልድለሉን ወርቃዊ ግዜ ብምዃኑ ድማ ክኽሰር ዘይግብኦ ብሉፅ ህያብ ፈጣሪ እዩ ንዕድመ ንእስነትካ ብስራሕ እቶታውነትካ ኣብ ክንዲ ምዕባይ ፍልጠትን ክእለትን ደሊብካ ኣብ ክንዲ ገዛእ ርእስኻ ምምዕባል ግዙእ ዝተፈላለዩ ወልፍታት ብምዃን ኣእምሮኻ ምልማስ ብዋጋ ህይወትካ ምጥላዕ እዩ ማሕበራዊ ህይወት ካብ ዘበላሽው ወልፍታት ሓደ ዕፀፋርስ እዩ ከም ኮኬይን ሄሮይን ማሪዋና ካናቢስን ሓሽሽን ዝኣመሰሉን ካልኦትን ዕፀፋርስ ብዓይነቶምን ኬሚካላዊ ትሕዝቶኦምን ክፈላለዩ ዝኽእሉ እኳ እንተኾኑ ብምልኦም ኣደንዘዝቲ ብምዃኖም ህይወት ሰባት ኣብ ምዕናው ዘለዎም ግደ ኣዝዩ ልዑል እዩ ብሓፂሩ ናይ ምስራሕን ናይ ምምዝዛንን ተኽእሎ ኣጥፊኦም ዓቕሚ ኣፍራይነት ዘጉድሙ እዮም ክቡራትን ክቡራን ሰማዕቲ ድምፂ ፖሊስ ኤርትራ ኣብ ዝሓለፉ ፈነወታትና ኣብ ምጥቃም ምፍራይን ምሻጥን ዕፀፋርስ ተዋፊሮም ዝጸንሑ ጡርጡራት ኣብ ትሕቲ ቀይዲ ከም ዝኣተዉ ብዜና ቃሊሕናዮም ምንባርና ዝዝከር እዩ ጡርጡራት መን እዮም ነቲ ዕፀፋርስ ካበይን ብኸመይን ይረኽብዎ ነይሮም ናይ ዝብሉን ካልኦትን ሕቶታት መልሲ ንምርካብ ፈለማ ምስ መርማሪ ተማርያም ኣብርሃምን ሓላፊ መርመራ ገበን ትመደበር ዝነበረ ዘወልዳይ ንጉሰን ንምቕያዶምን ድሒሩ ሳዕበ ኩነታትን ኣመልኪቶም ብኸምዚ ስዕብ ገሊፆም ኣለዉ ዘወልዳይ ንጉሰ በሃል ሓላፊ መርመራ ካልኣይ መደበር ፖሊስ ዞባ ማእከል ጡርጡራት ክተሓዙ ዝኽእሉ ሓደ ካብዞም 8 ንብሎ ዘለና ብርሃነ ተኽልዝጊ ኣርኣያ ዝተባህለ ብዕለ 7/8/23 ምሸት ብራብሻን ምዕግርጋርን እዩ ዝተሓዝ ክቕየት ከሎም መዝገብ ከም ቅዩት ዘሎ ንብረቱ ክረክብ ስለ ዘለዎ ኣብ ዝተፈተሸሉ ሓሽሽ መሰል ሒዙ ብጅቡእ ስለ ዝጸንሐ እዚ ሓሽሽ ተባሂሉ ክኽምርመር ብቐይዱ በታ ራብሻ ተቐይዱ ኣብ ዝተፈተሸትሉ ኣብ ጅቡእ ጸንሐት ግን 25 ግራም ሄርባል ካናቢስ ዝዓይነቱ ሓሽሽ ምዃኑ ተረጋጊጹ ማለት እዩ ካብዚ ሕጂ ካበይ መጺኡ እዚ ሓሽሽ እዚ ሰብ ዝተጠቃሚ ድዩ ሸያጢ ኣብ ዝተገብረ ምርመራ ከዓ ቀጺሉ እሱ ንባዕሉ ተጠቃምን ከምኡ ከዓ ንዕኡ ዝኣመዝመስሉ ተጠቀምቲ ከም ዝሸይጥን ቃሉ ስለ ዝሃበ ቀጺልና ማለት እዩ በዚ ብዝቐጸለ ከዓኒ ላምያ ኬኖታን ተኽሊት ከም ዝሸጠሉ ይገልጽ ከምኡ ተጠቀምቲ በዓል ሃብቲ ኣብ መብራህቱ በቃን ብሎ ዘለናን ቀጺሉ ማለት እቲ ጉዳይ ሃኒባል ባርኖባስ ታዲዮስ ዝበሃል እቲ ምንጪ ሕጂ ኣብ ሃኒባል ባርኖባስ ታዲዮስ ኣቢሉ ኣምርሒቡ ዝያዳ እዚ ሕጂ ኣብ ገለ መምህር ሓበሬታ ሂቦም ብከምኡ ዝያዳ ሕጂ በዓል ዝብርሃነ ተኽልዝግን ብሎም ዘለና ካልኦትን ብዙሓት ጠቒሶም
ካብቶም ዝጠቕሶም ሕጂ እቶም መብዛሕትኦም ተቐማጦም እዚ ከተማ ክኾኑ ከለዉ ዝጥቀሱ እዚ ሃኒባል ባርናባስ ታዲዎስ ዝበሃል ዘሎ ግን መምህር ኣብ ገለብ ምዃኑ ካብኡ ከዓ ተደጋጋሚ ብዙሕ ዝበለ ሸጠሉ ከም ዝነበረ ዝጠቐሰ ሕጂ እንታይና ጌርና ሓሳብ ኣምፂና ምስ ሃብተ ማርያም ካብዞም ኩሎም ሲ ናብ መን ንወድቕ ንመን ክነሕዝ ኣለና ክነቐድም ኣለና ኣብ ዝብል ገለብሲ ናይ ሕርሻ ቦታ እዩ ጀራዲን ኣሎ ኣብቲ ቀፅሪ ቤት ትምህርቲ እውን ኣፍልጦ እውን የለን ዝኾነ ማንም ሰብ ሲ ኣድሂቡ ዝኸምዚ ክኸውን ይኽእል እዩ ዝብል ሰብ ስለዚ የለ ገለ ነገር ስኽትህሉ ትኽእል እያ ኣብኡ ደንደቕ ኢልና ኢና ሓሳብ ተረዳዲእና ክኸውን ኣለዎ ተባሂልና ኣይዶም ገና ንግዜ ሃብናን እዚ ምእሳሩ ተሰሚዑ እቲ ጠፍኣና ስለ ዝኽእል 4 ወር 10 በቲ መደበር ክትሓዝ ከም ዘሎ ብቴሌፎን ተረዳዲእና ምስ ኣዛዚ መደበር መጠርጠሪኡ ሓሽሽ ስለ ዝኾነ ኣብታ ዝተሓዘላ ሰዓት ዓቲብኩም ክትፍትሽዎ ኣለኩም ኢልና ተረዳዲእና ብልክዕ ከዓ ብጥንቃቐ ሒዞም ማለት እዩ ኣብታ ተሓዝሉ ንባዕሉ ዝተዳለወን ምሶ ከምኡ ጅብኡ ሒዙ ፀኒሑ ማለት እዩ ደው ኢሎም ከዓ ከምዚ ዝኣክል ሒዙ ፀኒሑ ኢሎም ሓበሬታ ሂቦምና በሉ እዚ ካብ ሓዘ ብቐጥታ ከዓ እታ መንበሪ ገዝኡ ፈትሽዋ ብቴሌፎን ጥራሕ እዩ ዝኽእሉ መንበሪ ገዝኡ ከዓ ብጥንቃቐ ክፍተሽ ኣለዎ ኢልና ከዓ መምርሒ ሂብና ጥንቃቐ ከዓ ገዛ ከዓ ተፈትሹ ኣብ ገዛ ከዓ ተቆሪፁ ብስሩ ምስ ዕንጨይቱ ተቆርፀ ዝነቐፀቡ ከሎ ከይተሓምሸሸ ከይተጠሓነ ከዓ ረኺቦም መሪሶም እዚ ከዓ ረኺብና ከዓ መፂኡ በሉ ኣብ ገለ ነገር ከዓ ዘርእይዎ ክኸውን ስለ ዝኽእል ኣሕቲፍኩም ከዓ በሉ ተወከሱ ክሳዕ ንመፅእ ኢልና ክልተ ገረብ ሰለስተ ገረብ ከምኡ ተኺሉ ከም ዘሎ ከዓ ገለ ጀሚር ማለት እዩ ተኺሉ ኣሎ ገለ ርኢና ኣለና ኣሎ ቦታ ርኢና ኣለና ኣብ ናይ ሓረስታይ ሰብኣይ በዓል ግራት በዓል ጀርዲን ከም በዓል ሽርካ ኮይኑ ኣትዩ ድንሽ ከም ፀኣልካ ብሓንሳእ ኮይኖም ኣልሚዖም ክረብሑ ዝኣተወስ ኣብኡ ተዘሪኡሎ ዝብል ሓበሬታ ከዓ መፂእ ረኺብና ኣለና ዝኽእወሉ እቲ በዓል ግራት ተጠንቂቑ ዝኾነ ነገር ከይምቁስ ጥንቃቕ ከም ዘለዎ ሕልወን ከዛ ከም ዘለዎ ተጠንቅቆን መፂና ፅባሕ ተባሂልና ከዓ እሶም ከዓ ኣብዕቱ በቲ ቦታ ሓለዋ ኣዳግሊኦም ንፀኒሖምና ካብዚኣ ብቐጥታ ንፅባሒቱ ምስ መርማሪ ሃብተ ማርያም ኣካል ድራግ እውን ሃብቶም ኮይዱ ምሳና ብዝያዳ እንታይ ዓይነት ሓሽሽ እዩ እሱ ስለ ዝፈልጦ ምሳና ተተሓሒዝና ናብቲ ቦታ ከይድና ማለት እዩ ምስ ክሱስ ሃኒባል ባርናባስ ታዲዎስ እቲ ክንገብሮ ዝግባአና መርማራዊ ስራሕትና ድሕሪ ምክያድ መሪሕና ከይድ ከም ዘለዎ እንታይ ዘርእዩ ኣበይ ቦታ ክንደይ ተኣክል እዩ ብዝበፃሕናዮ ምርመራ ከዓ ናብቲ ቦታ ጀርቲና ናይቲ ሓረስታይ ከይድና ማለት እዩ 18 ተኽሊ ፀኒሕና ማለት እዩ ሰብኣይ እውን ተወኪስናዮ ሓረስታይ እዚ ኣፍልጦ ከለዎ ድዩ ዝሓረስታይ እዚ እንታይ ዓይነት ምዃኑ እንታይ ጥቕሙ ጉድኣቱ ንፈልጥ ድዩ ተወከስናሉ እዚ ትፈልጥዎን ይኹን ሰማይ ዝሰርሕሉን ይኹን ቀመም በርበረ ንጥቀመሉ ቀመም ፀብሒ በስመራ እዚ ክቡር እዩ በስመራ እዚ ኢና ንጥቀመሉ ስለ ዝብለኒ ኤና ንኽፋእ ሓሲበዮ ኢሉ ብዙሕ ሰብኣይ ምስ ዕድሚኡ ድፍእ ዘበለ ሓሪቑ ማሪሩ ከምዚ ዓይነት እዚ ጉድኣቱ ምሰልናዮስ ገሪምዎ ማለት እዩ በለዚ ኢልና ማሕራይ ስለ ዘይፈልጥ ዝፈልጦ ነገር የብሉን በዚ ከዓ ተን 18 ገረብ መውቂስና ብድምሩ ናይዚ ጥራሕ 850 ግራም ሄርባል ካናቢስ ዝዓይነቱ ሓሽሽ ሒዝና እሱ ዝሸጠሎምን ካልእን ሽዑ ቀፂሉ ማለት እዩ ዘሎ ዘለና 8 ከሰስቲ ክሳዕ ሕጂ ተታሒዞም ኣለዉ ማለት እዩ ብዝያዳ እውን መርማሪ ሃብተ ማርያም ከብረሃልካ ክእል እዩ ሃብተ ማርያም ኣብርሃም ገብረ ስላሴ ይበሃል መደብ ስራሕይ መርማር ገበን ማለት እዩ እቲ ብዓብዪ ኮድ ዳርጋ ገሊፅዎ እንዲ ሓላፍ ኮይኑ ምርመራ እዚ ጉዳይ መፀካ ነገር ብጥንቃቐ መሓዝ እሱዩ ንዓና ናብ ዝኽእሉ በፂሕና ሰባዚያቶም ከዓ ኩሎም ክሳብ ብሚኒስትሪ ትምህርቲ ዝተሓባበሩና ኣሎ ንሳቶም እውን ክጥቀሱ ስለ ዘለዎም ፖሊስ ገለብ እውን ከምኡ ካልእ ፖሊስ ዞባ ዓንሰባ ፖሊስ ዞባ ደቡብ ምስቶም ኣብ ከባቢኡ ዘሎ ሚኒስትሪ ትምህርቲ ማለት እዩ ስለዚ በዚ ናብ ዝኽእሉ ተበፂሑ እዞም ሰባዚኣቶም ደረጃ ትምህርቲ ቀለልቲ ሰባት ኣይኮኑን ሰባት ክምህሩ ከኣልዩ ዝኽእሉ ኩሎም ካብ 12 ክሳብ 12+5 እዮም ስለዞም ሰባዚኦም ቀሊል ኣይኮነን ግን ንምንታይ ኣብዚ ተበፂሑ ገንዘብናን ብኣእሙሮናን ስለምንታይ ንፃወት እዚ ትሕስበካ ነገር እቲ ህዝቢ ከዓ ነዚ ክነቕሓሉ ግብኦ ካብ ወላዲ ጀሚርካ ወላዲ እንድሕር ዳ ኣውላዱ ኣበየ ምስሎ እንታይ ይገብር ኣሎ ክሳብ ኣብ ጅቦም ኢና ረኺብና እቲ ሓሻት ናይ ነብሲ ወከፍ ሰብ ኣብ ጅቦ ደይረኸብናሉ ሰብ የለን ስለዚ ወላዲ ኮይኑ ክዳን ክሓፅብ ወይ ካልእ ክገብር ከሎ ነዚ እውን ከቕልብ ነይርዎ ስለዚ እዞም ሰባዚኣቶም ነብሲ ወከፎም እዮም ሒዞም ፀኒሖምና እዚ ብርሃደ 15 ግራም ሒዙ ፀኒሕና ላሜክ ዮናታን ኣብ ጅብኡ 5 ግራም ሒዙ ፀኒሕና ሃኒባል ባርናባስ ብድምር 850 ግራም እዩ ሒዙ ፀኒሑ ማለት ካብቲ ኣብ መብራህቱ እንተኾነ 9 ግራም እዩ ኣብ ጅብኡ ፀኒሕልና ኣማኒኤል ቶምቦሳ 24.25 ግራም የረዘነ 320 ግራም ሳለው የማነ ከምኡውን እዚ ሄኖክ ስዩም እዚኦም እዮም ሕጂ ብዝቁርብቲ ሕብረተሰብ ክነቕሓሉ ግብኦ ብገንዘብ ብጣዕሚ ይህሶ ኢሉ እዞም ሰባዚኣቶም ደረጃ ትምህርቲ ወዲኦም መምሃራን ተቆፂሮም ንስድራ ቤት ክንደ ምሕጋዝ ኣብ ጅባኻ ነቐዝ ምእታዊ ኮይኑ ደሎ እቲ ክሳይ ክትሪኦ ከለኻ እቲ ህዝቢ ከዓ ኣብቲ ከባቢኡ ክከታተል ክኽእል ኣለዎ ናይ ብሓቂ ክትሪኦ ከለኻ
እናፈለጠ ደስቅጥ ወናይ ተስአነን ካብቶም መማሃርቶም ኣብ ኮሌጅ ከም ዝጀመርዎ እውን ዛረቡ እዮም ሕጂ እቲ ኮሌጅ ደሎት ዘይወስድ ሰቡን ከም ዝወስዱ እናፈለጠትም ክብል ከሎ ማዕረኽ እንደ ሃስያነት ሰብን ነቲ ሕብረተሰብን ይኸውን ምህላው ፈሊጡ ኩሉ ሰብ ብዕቱብ ክከታተል ግብኦ ብዓብዪ ካብቲ ንነብረሉ ከባቢና ኣብኡን ብፍሉይ ምክትታል ክግበረሉ እንተዳር ኢና ዘይንፈልጦ ተኽሊ ኣብ ጀርዲና ኹን ኣብ ካንሸሎና ኣብ ካልእ ክንርኢ ከለና ከዓኒ ገለ ሓበሬታ ምሃቡን ኣገዳሲ እዩ ከምዚ ልዕሊ ኢሉ ዝተገልጸ ጥርጥራት ብመንጽር ዘለዎም ደረጃ ትምህርትን ዝተዋህቦም ናይ ስራሕ ሓላፍነትን ሃገር ክሃንጹ ዓብዪ ትፅቢት ዝንበረሎም መምሃራን ኮይኖም መጻኢ ወለዶታት ኣብ ምህናፅ ዝተዋፈሩ ክነሶም ኣብ ከምዚ ዓይነት ሕሱር ተግባራት ክዋፈሩ ዝግብኦም ኣይነበሩን ግን ኣብ ዘይግብኦም ቦታ ተረኺቦም ጸኒሖም ብቓላቶም ከ እንታይ ይብሉ ሽመይ ብርሃን ተልስጋርያ ደረጃ ትምህርቲ 12+5 ስራሕ ከዓ መምህር ሰዋ ማለት እዩ እዚ ተሓዛይ ዝምልከተ ኮይኑ በለ 6 2023 ከተማ ማለት እዩ ኣብቲ ከባቢ ኣገልግሎት ዝነበረ ብጋጣሚ ብላኺማ ዝኾነ ሒዞም ማለት ብከምኡ ተታሒዘ ዛሬ ኣትሕቶ ቀይዳእቲ ማለት እዩ ከላይ ምነብር ብምርመራ ወሲዳ ከዓ ዳርበል ተወረንገለንጋና ብሰጊረ ሳከት ክትእሰር ኣይትኽእልኒ ኸ እንታይ ነይሩ ንብረት ሓሽ ነይሩ ዊድ ማለት ናይ ምሳይ ወርሕን ጌርና ጅብ ዝተጠቀም ናይቲ ንብረት ከዓ ይኮንኩን ቅድሚ ወርሒ ግዜ ኣብ ጅባይ ከዓ ሓንቲ መዓልቲ ሒበ ድሕሪ ይሳሓ ኩላ ገዛ ከይቀምጠን ከዓ ማዘር ከይተረኸበት ወርሓ የብ ጅባይ ሒዘ ንጓዓዝ ነይረአነ ብኸምኡ ከዓ ናይ መዓልቲ ጉዳይ ተታሒዘን ማለት እዩ ርዲእ ዝተገብረ ነገር ኣይኮኑን ብስምዒ ተዳፊእና ዝገበርና እንዲ ዋጋ ንኸፍለለካ ኣለና ዓብዪ ላሚ ኬናታን ደረጃ ትምህርቲ 12+5 ስራሕይ ከዓ መምህር መባእታን ማእከላይን ካልኣይን ደረጃ ዓዲ ፈለስቲ ኣጀማምራይ ኣብ ካምፓሲ 5 ዓመት ከለኹ ማለት እዩ ንሱ ከዓ ኣብቲ ግዜ ጠቓምነት ኣለዎ ፎር ናይ ኤንዛይቲ ዲፕሬሽን ስለ ዝነበረ ንሽዑ ማለት እዩ ኣብ 5 ዓመት ናይ መወዳእታ 2020 ማለት እዩ ንኸምኡ ይጠቅም ኢሉ ሓደ ዓርከይ ከም ሓደ ሪኮመንዴሽን ሂብኒ ማለት እዩ ኣና ቁሉብ ሪሰርች ስለ ዝግበርኩ ኣብቲ ግዜ እቲ ሳይድ ኢፌክት ናቱ ከይፈለጥኩ ሽዑ ጀሚረ ማለት እዩ ሓደ ወርሒ ዝኣክል ምስ ተጠቀም ኩሉ ሽዑ ገዲፈዮ ማለት እዩ እቲ ዝገደፍ ኩሉ ምክንያት ድማ ናብ ኣሎቦ ተወዚዐ ኣብ ኮርፖሬሽን ዘራጥ ሪዝን ስለ ዝሰርሕ ዝነበርኩ ንሓደ ዓመት ሙሉእ ኣይወስነ ነይረ ማለት እዩ ብድሕሪኡ ብተዛዋሪ መንገዲ ስሕስሕቲ ኢለ ምስ ካብ ዕርኽተይ ካብ ኣብ ዝረኽበሉ ዝነበርኩ ድማ ብኡ ገይሩ ወልፊ ክሕዝኒ ስለ ዝኸኣለ ካብቲ ተጠቃምነት ክወፃእ ይከኣልኩን ማለት እዩ እቲ ዘቓየደኒ ምክንያት ድማ ነይሩ ማለት እዩ ከመይ ኩነታት ኢኻ ተታሒዝካ ተታሓዝኮ ካብ ስራሕ ተፀውዐ ማእከላይ ቤት ፅሕፈት ሚኒስትር ትምህርቲ ተደልያትልካ ጎዲላ ኣላ እሞ መፂኻ መለኣየሎምኒ ስለዚ ኣብቲ መጀመርታ ዕለት 18 ናይ ከበሳ ትምህርቲ ዝጅመረሉ ስለ ዝነበረ ብዕለት 20 ከዓ ሓፈሻዊ መጀመሪ ትምህርቲ ኣኺባ ዝተግበረሉ ኣብ መወዳእታ ተደልያ ከለኻ እሞ ማእከላይ ቤት ፅሕፈት ኣስመራ ተባሂለ ዕለት 21 ወርሒ 9 ማለት እዩ ሰዓት 8 ኣስመራ ቆሪሰ ሰዓት 8 ፈረቓን ናብ ማእከላይ ቤት ፅሕፈት ከዓ ተመሊሰ ከለኹ ማለት እዩ ተቐይደ ማለት እዩ ኣብኻ ኣብ ስቴት ዝነበርኩ ወላ ሓንቲ ብስራሕ ስለ ዝመፃኹ ኣብ ወላ ሓንቲ ግን ኣብ ጁባይ ግን ሓንቲ ማች ቦክስ ብሚዛን ካብ 3 ግራም 5 ግራም ካብ ክትኸውን ትኽእል እያ ናይ ክርቤት ዝመልአት ተታሒዛትኒ ማለት እዩ ካብ መን ኢኻ ትገዝኦ ነርካ ንገዛዙ ዝምልከት ከመይ ነይሩ ብሓደ ፊክስድ ዝኾነ ገዛ ኣይነበረኒ ብጣዕሚ እየ ዝኸይድ ነይረ ንኣብነት ካብ ሃኒባል ባርኖባስ ገዝእ ነይረ ካብ ኣማኒኤል ገዝእ ነይረ ተምቦርሳ ካብ ሃፍታ መብራህቱ ድማ ይገዝእ ነይረ ማለት እዩ ካብዚኦም ድማ ገዚአ ራብዓይ ድማ ካብ ኢኤል ድማ ይገዝእ ነይረ ካብዚኦም ገዚአ ድማ ካብ እዚ ዝብለካ ዘሎ ኢን ኮርስ ኦፍ ላይክ ናይ 2 ዓመት ማለት እዩ ኣብ ፋሒሉ ድማ ሳይንሳት ሄደ ኣብ ወርሒ ኣብቲ ዝደሎ ኩሉ ኣብቲ ዝተኾነ ኩሉ ማለት እዩ በቲ ናይ ወልፊ ዝቐሰብ ኩሉ ንክወስደሉ ድማ ይወስድ ነይረ ማለት እዩ ደረጃ ትምህርትኻ ከም ዘነጥሮ እስኻ ሕብረተሰብ ክትቕይር ሕብረተሰብ ታንፅ መራሒ ኢኻ ብሓፈሻ ኣብ ከምዚ ዓይነት ክትዋፈር ሕልናኻ ዝነበረ ኩነታት ከመይ ነይሩ ኣብቲ መጀመርታ ከምዚ ዝበልካዮ ዘየፅቡቕ ኣለኻ ሕብረተሰብ ዝረከበኒ ሓዚ ሓላፍነት ኣሎ ነቲ ሕብረተሰብ ድማ ብሙሉእ እናተይ ሞያን በቲ ንሱ ዘምሃረኒ ድማ ካፍሉ ዓፀፌታ ድማ ጉባኤ እዩ እዚ መሰለ ከምሽ ከምዚ ፌቨር ዘይኮነሰስ ጉባኤ እዩ ስለዚ የገልግል ብጉባኤ ድማ ይገብር እቲ ዝገብሮ ዝነበርኩ ሸሕ ግዜ ወላ ጌጋ ወላ እንትነበረ ናይ ጉዳይ ወልፈ ስለ ዝነበረ ኣብ ዕፁብ ገዛ ዝገብሮ ነይረ ግን ዕፁብ ገዛ ስለ ዝገበርክዎ ወይ ከዓ ካብ ሰብ ተሓብየ ስለ ዝገበርክዎ ግን ቁኑዕ ይገብሮ ማለት ኣይኮነን ጌጋ እዩ እዚ ድማ ከም ሓደ መምሃሪ ኮይኑ ዘለኹ ማለት እዩ ተማሂርካ ይብል ሽመይ ሃኒባል ባርኖባስ ይበሃል ገለበ መርኔራ ደረጃ ትምህርቲ ካብ 12+4 ምሻጥ ናይ ሓሽሽ ወይ ከዓ ዊድ ማሪዋና ዝበሃል ማለት እዩ ከምኡ ተኸሲሰ ኣብዚኣ መፅእ ኣለኹ
بحافشوا لاي حصير حسب حساب مالتي ناي نسنت كايكون كنت تتالل يحب بزخونه منقد مالتي جي ابت مشيطاتي الجنزب نمخاباتي وي مخكال منقدات مشم بخماتي مالتي جيجاس لك اتعرملو ولا زمت سبس من سي كما مالتي جيجا منقد بزخونه عينت مدايسي كقارص الله وحجي حفشاوي كما ينيرو اباغا غساخا ابغرس السرحه اللي زمركو مالتي نوعو نغز تدفافي نشعو نبقلم مستمدكم مرنا مالتي بممر سرح نيره بلاس حارس هيك سرح نيره مالتي تني محارس ذاته كله قرب كسارات مسقاطمني تخساره خملس كبل نام زي تدلي ነገር አትየ ማለት شمي اواني العفرم درجات مرتي 12+1 كوليج ما ينفع مالتي سرح له سرح كبيت محتم كان بابو غبابي انا مجمرتا جمره له ايمن بالا عركي دم زليني له عركو نيرون زبو بوغيرب من قد يزرو نيران كافتاز دلوغا ساعات نعدو له كنزبو سو يمزلي با مستعم كوخا والفغني تقومل نيره مالتي بكانتن غزياو سمعتي تزناقع جات تحيز فلطت نبينو حيلي يكونن حيل زخون بتكبراو سراحن ناي ممهاز عقمن مزد رايو زبل به الفلاطات الله باجلا درجات مرتي زنصر مرغاغص እንኳን ተሆነ ፍልጠት በግብራው ስራህን ጻዕርን በመድራዕ ናፍሪያምነት መቅያር የድሊ አመደምደምታ ሐላፍ መርመራ ገበን ፖሊስ ዘዋ ማዕከል መጀር ኪዳነ ገብረ እግዚአብሔር ብዛቡ ሐበሬታን መልእክትን መደብና ክንዛዝሚና سلام كنا يازي عمل خلتشين أسران سلسن فليز ودما أبتي مفار نايكلتشين أسران سلسن كاور شدشته كساور عصرت هذه أبزر لجزء كبابي سلاسان حمشتن لوصحهم من إسيات أبتت أكاملنا تحشش زت تحزون أفك أوروبون كسات ألونا بزعبا حشيش ويكا السفارس اللي هنزارب كلنا اسماتو باستفلالي من قد خجلسي كالي عينتو نستفلالي خون خالي زمصو صعبينن غداتنكا بو منسر كر يخالي بحافشاوي امام تاغن السفارس تباهيلو زتكس حدا عليت قالو زي السفارس ويكا حشيش تباهيلو زتكس بتعمي او علم اشغاري نغري او هاجرنا بتزامادي بزح افلطون تتقامنتن نايز السفارس زي اي نبرن ولا كسحسح تيلو بقال خوص ازمصو سبات او سلامي جمود مصو بلغس تاتاتو صحتيلو زقاتم تنبره كمزي حجي زرقح زلوغن اي نبرن اب ساعه زغين اذا زرقح ناي تتكامنتن ناي مفراين حشيش اب هاجرنا يتاتاتو كمزلو زرد طريقات كنري جميرنا علنا قال سبات كان شلوهم ويا بجردينهم كفريوا صنيعهم وافريهم كاخشطون كتقوموا نصنعوا تتحيزوا مع حكي قريبهم حقاوسو كنتي توصدلهم مسانا الله مالتي قال كاباتهم بناي كربيت بتقلال ورقات انداغزو بوحلوس كساب 300 نعفا نحنتناي كربيت باكو انداغزو تقوموا نصنعوا الله سلازي اتي كنتات نازز مسل كوينو حجي انا خولو دليل زلهم تم تتقمتي حشيش سلامنتا يوم نزي حشيش تقوموا زلو كابي يوم كزرخو زلو انت عينت غداتي خزلو ولدي يخون حبرتسب كي كم زي مدايزي انت عينت افلط انقحتنيو كحدر زلو ابزبلانه بتات حسر زباله مبري كهب ادلي من البات زي حجي نزارو زلنا حشيش لنا نتوصى زلنا تريو كانابيس زبال حشيش يو اذا كانابيس زبال حشيش قصلاو عينت كوينو بملكه الشجاره تقليلكا كربيت وليخا دي صحابي حجي زي غداتون صعبينون من البات بعلمويا ايكون كون حفشاو افلطخا علني زي السفارس زي ويكا از حشيش زي امورو سبات زدنزز اكلاوي سنكلنا زمص كاب سراح زعقت نمعبارخا زدرت يو ولا حنتي طقم يقولون ولف نايزي قصل زي كوينكا ايتسرح ايتمهر كاب كل نجر تترف جنزب كان تحشتخان دما او تباخن سلازي بتعمي حساي نجري زيوم من اساس زي اتوم افلطوناتو يقولون يكبري يلو زغورو زلوي بعفشاهم وينو يسمعكا سلازي تي حيسكا ابحقي مقرب قليل نجريو نحناون نزي بعتو بنسرح له زلنا قدايو كاوز حلفه جن حفرتسب بفلكا ولدي دقم ابي امرو
يبهلو أبي إملمسيو أنت يوم زجورو أفلطهم يدرت الله نايم قصر عمها يقدر الله بو منصر زمن سياسة زياتهم كان حجي كم سنتهم جميرة أب كم زعينة أول لفت نجارات أنت أتيوم صبح نجهو صعبين قليل أي خونني سلزي تغندي ملختي ناب ولدن ناب تحبرة سابني من سيات كا زيت كم نجارات مخانو فريتهم بأقو خنا حلو كم زلهم نمسخر زعلمي مالتي وزحت كاب أمون بدرجة ما محرم كينهم كسر حول صانعهم أبيت مرتات توافيرهم صانعهم سلزي فسمو زلوا تكبر قلوا قليل أيقونن حجي كل سب نزي ترديو أبكبابي يوزف السام ممهر يكون حكيم يكون كالون يكون بزي قدس تايد قبل زلوا الروم سنة مغار الروم تباي الروم أكايدا كله سلز دله بوليس تغندي أدوبه حيسكا نمغصع أيقونن مغصع قليل نقرين جن حيسكا مهيركا أرديخا أفلطو خمسة حضرون غيركا الرومات بقعات أفريتي المقبال درختي من سياسة المفرائز علمه مدح حزنا نخيد سلازلنا بعين مغصع تطرح أيقوننا نريو زارو وزلوخ زرباون قاسينا يوم المقبال زارو وزلوخ زربا زي كونس نايم الرمي سقمتي بهنا طرح كتكبر سلازيكل حبرة السب فلايكا ولدي أبكم زعينة مداي أتيم كم زلو من سياسة فريتهم لدقوم يكون خبابيهم زقواسا صاروا من قدي متى نخوهلو زهو زلوخ حبريتا إنبر نمحازومن نمغصعو مسيك قليل نقاريو زخبركم سماعة دمت بوليس إرترا نلوم استدالو مدبنا أبزز عزيمنا لنا مدبات مدلاون مغرابن مساحاتكم تصنحنا كابتن برهان زكارياس إرمياس أسبا تسفيت قبر مكال موسى كيلانة عود طعامة ياسمين بركات بوغن موهارين تكنيكن أبيل أبراهام شيشاي تمرسون لوام كيلانن ممغانينا نسلم كتاركم بخبرنا مسكن سلام كنا